ግጥማት ሻምፒዮን ኩዕሶ እግሪ ጋንታታት ሱፐር ዲቪዥን ኤ ዞባ ማእከል ዕዳጋ ሓሙስ ምስ ኣስመራ ቢራ ማዕረ ክትፈላለ እንከላ፣ ኩባንያ ሰምበል ኣብ ልዕሊ ገዛ ባንዳ ዓወት ኣመዝጊባ። ቀዲመን ጸወታአን ዘካየዳ ጋንታታት ኩባንያ ሰምበልን ገዛ ባንዳን እየን። ኣብ ቀዳሞት 45 ደቓይቕ ዝሓሸ ጸወታ ዘርኣየት ሰምበል፣ ካብ ሳሙኤል ኪዳነ ማርያምን ሮቤል ኣርኣያን ብዝረኸበተን ሸቶታት 2-0 መሪሓ እያ ንዕረፍቲ ወጺኣ። ድሕሪ ዕረፍቲ ሰምበል ኣብ መበል 50 ደቒቕ ሓላው ልዳታ መንግስተኣብ ዘርኣብሩኽ ኢዱ ብምምላቑ ካልእ ሓላው ልዳት ክትቅይር ተገዲዳ እያ። ተጻወትቲ ገዛ ባንዳ ካብ ዝነበርዎ ተመሓይሾም ብምቕራብ ድማ ሓያለ ፈተነ ከብቅዑ ተራእዮም። ብፍላይ ተቐይሩ ዝኣተወ ኣማን ነስሩላህ ብክንፊ ተደጋጋሚ ኩዕሶ ከመሳቕል ማለት ክሮሳት ክገብር ክኢሉ። ንሱ ካብ ማእዝን ብዝቐልዓ ኩዕሶ ድማ ገዛ ባንዳ ኣብ መበል 85 ደቒቕ ብመገዲ መሓሪ ሸቶ ኣቑጸረት። ኣኻሊት ብዘይምንባራ ግን ካብ ስዕረት ኣይተገላገለትን። ብጀማል ኢብራሂም ትስልጥን ዘላ ኩባንያ ሰምበል 2-1 ብምዕዋት ርእሳ ኣቕኒዓ። ኣብ ዝሰዓበ ግጥም ዕዳጋ ሓሙስን ኣስመራ ቢራን ዝሓለፈ ዓመት ሕመረት ምክፍፋላ ብዝነበረ ጴጥሮስ ግርማይ ኣብ ሻምናይ ደቒቕ ሸቶ ዘመዝገበት ኣስመራ ቢራ እያ። ኮይኑ ግን ዕዳጋ ሓሙስ ቀልጢፋ እያ ተመዓራርያ። ንናይ ዓሚ ውድድር ንዓበይቲ ክለባት ቀይሕ ባሕሪ፣ ደንደንን ኣዱሊስን ተኸቲላ ራብዓይ ተርታ ሒዛ ዝዛዘመቶ ናይ ምምሕዳር ጋንታ ዕዳጋ ሓሙስ ነታ ዘመዓራረየታ ሸቶ ካብ ኣብርሃም ግርማይ ረኺባታ። ኣብ ካልኣይ እብረ ጸወታ እዘን ጋንታታት ዝተመዝገበ ሸቶ ብዘይምንባሩ ድማ ክልቲኤን ቅድሚ ዕረፍቲ ብዘመዝገበኦ ውጽኢት 1-1 ተፈላልየን። ኬንያ ንውድድር ጉያ መሮር ሻምፒዮን ኣፍሪቃ ብውልቅን ብጋንታን ብዓብላልነት ኣዛዚማቶ። ብቐዳም ኣብ ከተማ ያውንደ ካሜሩን ኣብ ዝተኣንገደ ራብዓይ ውድድር ሻምፒዮን ጉያ መሮር ኣፍሪቃ 2016 ኬንያውያን ኣትለታት ዳርጋ ንብምሉኡ መዳልያ ክወስድዎ ምኽኣሎም መርበብ ሓበሬታ ያፍ ሓቢሩ። ኣብ ናይ 8 ኪሎ ሜትር ናይ ዓበይቲ ደቂ ኣንስትዮ ውድድር ተዓዋቲት 10,000 ሜትሮ መላእ ጸወታታት ኣፍሪቃ ዝኾነት ኣሊቼ ኣፕሮት ቀዳመይቲ ኮይና ክትዕወት እንከላ፣ ኣብ 10 ኪሎ ሜትር ናይ ዓበይቲ ደቂ ተባዕትዮ ድማ ጄምስ ራንጋሩ ተመሳሳሊ ደረጃ ሒዙ። ኣብዚ ሓያል ሽኳ ዝተራእየሉ ውድድር ኣትለት ራንጋሩ ንኡጋንዳዊ ፊሊፕ ኪፒየኮ ብሓደ ካልኢት በሊጹ ብ26 ደቂቕን 34 ካልኢትን እዩ ዕዉት ኮይኑ። ኣብ ካልእ ናይ ጁኒየር ናይ 8 ኪሎ ሜትር ውድድር ደቂ ተባዕትዮ ኢሳቅ ኪፕሳንግ፣ ኣብ ውድድራት 6 ኪሎ ሜትር ጁኒየር ደቂ ኣንስትዮ ድማ ሚርያም ኪሮብ ወርቂ መዳልያ ዘንጠልጠሉ ኣትለታት ኬንያ እዮም። ኤርትራዊ ኣትለት ኣሮን ክፍለ ኣብ ናይ ጁኒየር ካብ ዕዉት ኪፕሳንግ ብ15 ካልኢት ድሒሩ ብ21 ደቂቕን 48 ካልኢትን ሳልሳይ ተርታ ክሕዝ ክኢሉ እዩ። ተዓዋቲ 5,000 ሜትሮ መላእ ጸወታታት ኣፍሪቃ ዝኾነ መንእሰይ ኣትለት ኣሮን ንሻምፒዮን ጁኒየር ኣፍሪቃ 1,500 ሜትሮ ኬንያዊ ኣትለት ኣንቶኒ ኪፕቶ ቀዲሙ እዩ ነሓስ መዳልያ ክወስድ ዝበቕዐ። ብሓፈሻ ኬንያ ኣብዚ ናይ ያውንደ ኣህጉራዊ ውድድር ብደረጃ ጋንታ ጸብለል ኢላ ክትወጽእ ክኢላ ኣላ። ሃገራዊት ጋንታ ኬንያ ቅድሚ 2 ዓመት ኣብ ካምፓላ ኡጋንዳ ኣብ ዝተኻየደ ሳልሳይ ሻምፒዮን ጉያ መሮር ኣፍሪቃ ተመሳሳሊ ዓወት ምምዝጋባ ሰነዳት ያፍ የመልክት። ኣብዚ ናይ ብቕድሚ ትማሊ ውድድር ሃገራዊት ጋንታ ኣትሌቲክስ ኤርትራ ብኣሰልጣኒ ዳንኤል ወልደየሱስ እናተኣልየት ብሽዱሽተ ኣትለታት ተወኪላ ምስታፋ ዝፍለጥ እዩ።